你好，我是韩诺，我的中文名是韩诺，我是埃利特利亚人。 ሰላምን ጥዕናን እምነየልኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ንሕጂ ዓዲመዮ ዘለኹ ኣብ ቋንቋ ቻይና ምልከት ዘለዎ መንእሰይ ሄኖክ ንጉሴ ነጋሽ እዩ። ንምክትታልኩም ብኣኽብሮት እዕደም። መጀመርያ እንቋዕ ደሓን መጻኻ ሄኖክ። የቐንየለይ። እዚ ቋንቋ ቻይና መዓስ ኢኻ መሊኽካዮ? ኣብ ውሽጢ ክንደይ እዋን? እቲ ዕላል እኳ በጺሑና ኣሎ ድሮ፣ ግን ካብ ቃልካ ክሰምዕዎ ተኸታተልትና። ኣነ ቋንቋ ቻይና ዝመለኽኩሉ ኣብ 2011 ካብ ወርሒ 9 ክሳብ ወርሒ 12 ዝነበረ እዋን እዩ። ኣብዚ እዋን እዚ መንግስተይ ብዘዳለወለይ ዕድል ካብ ኮሌጅ ቢዝነስን ስነ ቁጠባን ንድሕረ ምረቓ ትምህርቲ ወይ ድማ ናይ ማስተርስ ፕሮግራም ንምክትታል ናብ ሃገረ ቻይና ውሃን ትበሃል ሲቲ ከይደ። ኣብኡ ሽዑ ነቲ ቋንቋ ከጽንዖ ጀሚረ። እቲ ፕሮግራመይ ብእንግሊሽ ዝወሃብ ፕሮግራም እዩ ነይሩ፣ ግን ኣብ ቋንቋ ኣዝየ ስለ ዝግደስን ዝኾነ ቋንቋ ክፈልጥ ከኣ ስለ ዝፍትንን ሽዑ እየ ተማሂረዮ። ሕራይ ሄኖክ፣ ኣብ ውሽጢ ክንደይ ኢኻ ክትመልኮ ክኢልካ ነዚ ቋንቋ? ቋንቋ ቻይና ኣዝዩ ክብድ ዝበለ እኳ እንተኾነ፣ ግን ኣነ በቲ ዝነበረኒ ድሌት ኣብ ውሽጢ 3 ወርሒ ክመልኮን ክረዳድኣሉን ክዛረብን ክሰምዕን ጀሚረ ማለት እዩ። ኣብ ውሽጢ እቲ ዩኒቨርሲቲ ካብቶም ናይ 2011 ባች ዝቐልጠፈ ቋንቋ ቻይና ዝኸኣለ ወጻእተኛ ተባሂልካ እውን ከም ዝተሰለምካ ከኣ ሰሚዕና ኣለና። እስኪ ብዛዕባ እዚ ኸ እንታይ ትብለና? እወ፣ ንዓይኮ ሰርፕራይዝ እንዲ ነይሩ። እቲ ቋንቋ ንዓይ ኢለ እየ ዘጽንዖ ነይረ። ኣጋጣሚ ግን እቲ ዩኒቨርሲቲ ዓመታዊ ከምኡ ዓይነት ስልማታት ስለ ዘዳሉ፣ ኣነ ድማ ጽቡቕ መሊኸዮ ስለ ዝነበርኩ፣ ካብቶም ሽዑ እዋን ዝኣተና ናብታ ዩኒቨርሲቲ እቲ ቅልጡፍ ምልከት ናይ ቋንቋ ቻይና ዘርኣየ ወጻእተኛ ተባሂለ ሰርቲፊኬትን ገንዘባዊ ስልማትን ሂቦምኒ፣ ሼሼ ኢለዮም ማለት እዩ። ስለዚ ንዓይ ግን ከምቲ ዝበልኩኻ ንርእሰይ ኢለ እየ ዘጽንዖ ነይረ፣ ግን ኣጋጣሚ ኸኣ እቲ ስልማት እቲ ረኺበዮ ማለት እዩ። ብኸመይ ኢኻ ግን ኣብዚ ቋንቋ ኣተኲርካ? ኣነ ኩሉ ግዜ ቋንቋ ምጽናዕ ከም ሓደ ፍሉይ ትዕድልቲ ገይረ እየ ዝወስዶ፣ ንዓይ ንርእሰይ ማለት እዩ። ኢንግሊሽ ጽቡቕ ይፍትን እየ፣ ቻይኒዝ ድማ ሕጂ ጽቡቕ ተማሂረ መሊኸዮ ኣለኹ እብለካ ኣለኹ። ስለዚ ቋንቋ ምጽናዕ ከም ኣድቫንቴጅ ኣብ ህይወትሲ ከም ሓደ ፕላስ ገይረ ስለ ዝሪኦ፣ ዝኾነ ይኹን ዓይነት ቋንቋ ክኸብደኒ እዩ ኢለ ኣይሓስብን እየ። ግን ክመሃሮ ኣለኒ ኢለ ይሓስብ እሞ ብኡ ድማ የጽንዖ። ስለዚ ናይ ርእሰይ ተበግሶ እየ ወሲደ ሽዑ ኣብቲ እዋን እቲ ኣጽኒዐዮ እምበር ከምዚ ኢንተንሲቭ ዝኾነ ኮርስ ወይ ክላስ ስለ ዝወሰድኩ ኣይኮነን። ግን ኣብታ ዝነበርኩዋ ዩኒቨርሲቲ በይነይ ሓደ ኤርትራዊ ኣነ ጥራይ ስለ ዝነበርኩ ከም ዘገድሰኒ ድማ ስለ ዝተረድኣኒ እየ ኣጽኒዐዮ ማለት እዩ ብፍሉይ። ነዚ ቋንቋ እዚ ክትመልኽ ዘካየድካዮ ጻዕሪ ወይ ክበዱ ከመይ ነይሩ? ብርግጽ ዋጋ የኽፍለካ እዩ። ንዝኾነ ነገር ጽቡቕ ኢልካ ንትሓስቦ ነገር ንኽትረክብ ዋጋ ትኸፍለሉ ኢኻ። እዚ ናይ ቋንቋ ድማ ማዕረ ማዕረ እቲ ክወስዶ ዝነበረኒ እቲ ቀዳማይ ዕላማ ናተይ እቲ ናይ ድሕረ ምረቓ ትምህርተይ እዩ ነይሩ። ማዕረ ማዕሪኡ ዝኸይድ ስለ ዝነበረ ዋጋ ኣኽፊልኒ እዩ ብርግጽ። ግን ኣብተን ዝነበራኒ ግዜ፣ ግዜይ ብግቡእ ምምሕዳር ገና ካብ ኮሌጅ ተመሃራይ ከለኹ ዝጀመርክዎ ስለ ዝኾነ፣ ነቲ ግዜይ ብግቡእ እናሰራዕኩ እቲ ናይ ቋንቋ ግዜይ የጽንዓሉ ነይረ። ብፍላይ ድማ ብዙሓት ኣዝየ ዘኽብሮም ቻይናውያን ኣዕሩኽቲ ነይሮምኒ፣ ንሳቶም ከኣ ይሕግዙኒ ነይሮም። እሶም ክሕግዙኒ ከለዉ ሕጂ ኣነ ከኣ ኣብቲ ቋንቋ ኢንግሊሽ ናቶም ይሕግዞም ነይረ ማለት እዩ። ስለዚ ከምዚ ጊቭ ኤንድ ቴክ ዓይነት እዩ ነይሩ ማለት እዩ እቲ ዕድል። ግን ጽቡቕ ዝኾነ መድረኽ ፈጢርለይ ነቲ ቋንቋ ንኽመልኮ ማለት እዩ። ቋንቋ ቻይና ምናልባት ንዘይፈልጦ ክኸውን ይኽእል ከም ከቢድ ጌርካ እዩ ዝሕሰብ። ከመይ ረኺብካዮ እስኻ? ከቢድ ኣብ ርእስኻ ጥራይ እዩ። ንሓደ ነገር ዋላ ቀላል እንከላ እንድሕር ኣኽቢድካያ፣ ኩንታላት ክትምዘን ትኽእል እያ ኣብ ሕቖኻ። እንድሕር ደኣ ኣፍኲስካያ ከኣኒ ከም ጨርቂ ወይ ወረቐት ክትምዘን ትኽእል እያ። ስለዚ ከቢድ ኮይኑ ዘይኮነ እቲ ሰብ ከምኡ ኢሉ ስለ ዝርድኦ እዩ እየ ዝብል። ብፍላይ ንሕና ከም ኤርትራውያን ኣብ ካልእ ቋንቋታት ዘይትረኽቦ ዓይነት ኣደማምጻ ኣለና። ከምዚ ኸ፣ ቐ፣ ገለ። እዚ ንዓና ንኻልእ ቋንቋ ቀልጢፍና ንኽንመልኽ ብጣዕሚ እዩ ሓጋዚ። ስለዚ ከቢድ ዘብሎ ካልኣይ ነጥቢ ሰብ ከም ነጥቢ ዝገልጾ እንታይ እዩ? ከምዚ ንሕና ሃሁ እንብሎ ወይ ድማ ኣብ ኢንግሊሽ ABCD ከምኡ የብሎምን ቻይናውያን። ቃላት እዩ ዘለዎም፣ ምሉእ ቃላት እዩ። ስለዚ ኣነ ክትብል ተኾንካስ ዎ ኢኻ ትብል እምበር ሃሁ ገለ ኣ ነ ኣላጊብካ ኣይኮንካን ትሰርሓ። እዚ ምናልባት ከኽብዶ ይኽእል ይኸውን፣ ግን ነተን ቃላት ብግቡእ እንድሕር ደኣ ኣጽኒዕኻየን፣ ዋላ ሓንቲ ከቢድ ነገር የብሉን ኢለ እየ ዝሓስብ ኣነ። ሕራይ፣ እዚ ኣጽኒዕካዮ ዘለኻ ቋንቋ ቻይና እንታይ እዩ ዝበሃል? ኣብቲ ሃገር ኮመን ዝኾነ፣ ዝዛረብሉ ማለት እዩ። ብዙሕ ዳያሌክትስ ኣሎ ኣብቲ ውሽጢ ቻይና፣ ግን እዚ ዘጽናዕኽዎ ኣነ እቲ ብዝሰፍሐ ዝዝረበሉ ማንዳሪን ወይ ድማ ሃንዩ እዩ ማለት እዩ። ተንብብ ትጽሕፍ ዲኻ ወይስ ቋንቋ ጥራይ ኢኻ መሊኽካዮ ዘለኻ? እቲ ዝበርትዐ፣ እቲ ስትሮንግ ሳይድ ናተይ ኣብ ምስማዕን ምዝራብን ኮይኑ፣ መባእታዊ ድማ ከንብብ ይኽእል እየ፣ ክጽሕፍ ድማ ይኽእል እየ። ክትሪኦ ከለኻ ፊደላት ናይ ቻይና ከመይ ይርድኦም፣ ብኸመይ እዮም ዘጽንዕዎ እዩ ዝብል ንዘይፈልጦ ሰብ፣ እስኪ ካብ ናትካ ተመክሮ። ልክዕ ከምዚ ክብለካ ዝጸናሕኩ እዩ። ሓቅኻ ኢኻ፣ እቲ ፊደላቶም ክንሪኦ እንከለና ከምዚ ኢንጂኒየር ወይ ቀባኣይ ጥራይ ክጽሕፎ ዝኽእል ዓይነት ፊደላት እዩ ዝመስል፣ ግን ሕጊ ኣለዎ ማለት እዩ። ክትጽሕፍ እንከለኻ ካብ ጸጋም ናብ የማን፣ ካብ ላዕሊ ናብ ታሕቲ እናኸድካ ኢኻ እትጽሕፍ። ስለዚ ነተን ሕግታት እንተ ደኣ ኣጽኒዕካየንሲ፣ እታ ሓንቲ ቃል ንብላ ዘለና፣ ኣነ ክጽሕፍ ተኾይነ እቲኣ ዎ ዝብላ ዘለኹ፣ ክጽሕፋ ክእል እየ። ብዘይካ እዚኤን እቲ ኣናብባ ኸኣ ሕጊ ኣለዎ። ኣርባዕተ ዓይነት ኣናብባ ኣለዎ። 1፣ 2፣ 3፣ 4 እንዳበለ ነተን ኣናብባ ዓይነተን ተጽኒዕካየን ከኣ እታ ቃል ክትጽሕፋ ትኽእል ኢኻ። ብግቡእ ኸኣ ከተድምጻ ኸኣ ትኽእል ኢኻ። ምኽንያቱ እንታይ እዩ፣ ሓደ ቃል ንብዙሕ ነገር ክውክል ይኽእል እዩ። ሕጂ ከምዚ ንኣዴኻሲ ማዘር ንብሎ ብእንግሊሽ፣ ማ ኸኣ ንብሎ፣ ማ እንድሕር ኢለ ግን ሓንቲ ኮይና ግን ፈረስ ክብላ ክእል እየ ነደይ፣ ኣደይ ይብላ ኣለኹ ኢለ ማለት እዩ። ስለዚ እቲ ዓይነት ኣናብብኡ እውን ምጥንቃቕ ኣድልየካ ማለት እዩ። ኦኬ። እቶም ቻይናውያን ከመይ ይርድኡኻ ነይሮም? ማለትሲ የድንቑኻ ዶ ነይሮም? ዋይ፣ ብዛዕባ ርእስኻ ምዝራብ ደኣ ከይከውን እምበር፣ ንስኻ ቻይናዊ ኢኻ እዮም ዝብሉኒ ነይሮም። ምኽንያቱ ሓንቲ መፍለጢ ኣላቶም፣ እዛ ሰላም ክትብል ከለኻ ኒሃው ኢና ንብል። ሕጂ፣ መብዛሕትኡ ወጻእተኛ ከንብባ ከሎ ትኽ ዝበለ ሆሪዞንታል ዓይነት ኣደማምጻ እዩ ዘድምጻ። ከምኣ ግን ኣይኮነትን ትድመጽ። ኒሃው ኢና ንብል። ከምዚ ሳልሳይ ተደማጺ ንብሎ ኣትዩ ዝወጽእ እዩ ከተድምጾ ዘለካ። ሕጂ እሳ ብግቡእ ይብላ ስለ ዝነበርኩ፣ ብኣ ጥራይ ከማን እቲ ናተይ ቻይኒዝ ጽቡቕ ከም ዘሎ ይነግሩኒ፣ ይሕብሩኒ ነይሮም። ብኡ ተተባቢዐ ድማ፣ ብዙሕ ፕሮግረስ ኣርእየሉ ማለት እዩ። ስለዚ እዚ ኣቐድም ኣቢልካ ዝጠቐስካየን ፊደላት ቋ፣ ቀ፣ ኸ ዝብል ኣብኡ እዩ ሕጂ እቲ ምልከትካ ዘድንቑኻ ዘለዉ። እወ፣ ነቲ ናቶም ቃላትሲ ብግቡእ ከድምጾ ምኽኣለይ እዩ እቲ ፍሉይነት እምበር፣ ዝኾነ ሰብ ክዛረብ ይኽእል እንድዩ። ግን እቲ ከምቲ ንሶም ዘለዎም ኣክሰንት ኣብቲ ጎረሮኦም ከምኡ ገይረ የድምጾ ስለ ዝኾንኩ እዮም፣ ከም ፍሉይ ዝወስድዎ ነይሮም። ስለዚ ንዓና ንኤርትራውያን ቋንቋ ቻይና ንምጽናዕ ጸገም የብልናን ማለት እዩ። ኣነ ቋንቋ ቻይና ጥራይ ዘይኮነ ኩሉ ዓይነት ቋንቋታት ከነጽንዕ ከማን ንኽእል ኢና እየ ዝብል ማለት እዩ። ምስ ዝጠቐስካዮ ማለት እየ ፊደላት። ኣዚና ነመስግነካ፣ ቀኒልና። ከም መሰናበቲ እስኪ እንታይ ክትብሎም ትደሊ ንሰማዕቲ ብቋንቋ ቻይና? 好，好，谢谢 ዮናስ，谢谢大家，大人，我很喜欢说很多的，很多的，我想说那个中国人是不太难的，很容易的，所以呢，你们可以学习中文，你们还是说中文啊。谢谢你们啊。 እስኪ ብሕጽር ዝበለት እዛ ዝበልካያ እንታይ እያ፣ ንሰማዕትና? ኣነ እንታይ እየ ክብል ጸኒሐ? የቐኔለይ ዮናስ፣ የቐኔለይ ሰማዕቲ። ቋንቋ ቻይና ክትመሃሩ የተባብዓኩም። ከምቲ ትሓስብዎ ዘለኹም ከቢድ ዘይኮነ፣ ቀሊል እዩ። ስለዚ ክትዛረቡ ትኽእሉ ኢኹም፣ ክትሰምዕዎ ድማ ትኽእሉ ኢኹም። ተመሃሩ። የቐኔለይ እየ ክብል ጸኒሐ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ኤርትራ ብስራሕ ዝመጸ ቻይናዊ ሚስተር ሳም ብዛዕባ ምልከት ቋንቋ ቻይና ሄኖክ ንጉሰ ነጋሽ ተወኪስናዮ ነርና። His pronunciation is good. In general, his potential for Chinese language, and he believes to learn Chinese is funny. So this is very important. ኣደማምጽኡ ዝነኣድ እዩ። ብሓፈሻ ኣብ ቋንቋ ቻይና ዘለዎ ተገዳስነት ዘሐጉስ እዩ። ኣብ ኣደማምጻ ናይቲ ቃላት ጸገም ስለ ዘይብሉ፣ ምስ ዝኾነ ቻይናዊ ክረዳዳእ ይኽእል እዩ። ቋንቋ ኸኣ ብቐጻሊ ልምምድ ዝምዕብል እዩ። ቋንቋና ብፍላይ ኣብ ኣደማምጻ ቃላት ክብድ ዝበለ እዩ፣ ብፍላይ ንወጻእተኛ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ንእግረ መገድና ንቻይናዊ ሚስተር ሳም ንኤርትራን ህዝባን ከመይ ከም ዝረኸቦም ተወኪስናዮ ነርና። I like Eritrea. Here is very, very nice. I can give some aspect. First, the people is very nice, very friendly, and here the best thing is, I think, is very safe. People live in very in harmonium. So the second is the weather. The weather is not too hot, not too cold. Amazing, actually. It's ኤርትራ ብርግጽ እትፍቶ ሃገር እያ። ንመጀመርያ ግዜ ኣብ 2008 ናብ ኤርትራ መጽየ። ድሕሪኡ ንቻይና ተመሊሰ። ኣብኡ ተመርዕየ ምስ በዓልቲ ቤተይን ጓለይን ንኤርትራ መጽየ። እዚ ኸኣ ክሳብ ክንደይ ፍቕሪ ናይዚ ሃገር ከም ዘሎኒ ዘንጸባርቕ እዩ። ብሓፈሻ ህዝቢ ኤርትራ ዓብዩ ንእሽቱ ፈቃርን ተቐባል ጋሻን እዩ። ልዕሊ ኩሉ ድማ ኣብዚ ሃገር ዘሎ ሰላምን ምርግጋእን ቁሱን ህይወት ንኽትመርሕ ዕድል ዝህብ ብምዃኑ ኣዝዩ ዘሐጉስ እዩ። ኩነታት ኣየሩ ድማ ማእከላይ ኮይኑ ንኹሉ ዝሰማማዕ እዩ። ኣስመራ ከም ርእሰ ከተማ መጠን ተፈታዊትን ንኽትነብረላ እተብህግን እያ። Now I can say some Tigrinya. ብርግጽ ገለ ቃላት ትግርኛን ቁጽርታትን እፈታትን ኣለኹ። Yeah, like ጽቡቕ፣ ከመይ፣ ደሓን ዶ፣ like ክንደይ። I can tell the numbers, ሓንቲ፣ ሰለስተ፣ ሓሙሽተ፣ even ሓሙሳ, like 50. I know some. It's quite interesting. Even my baby, he can say something.